ايش እግዚአብሔር ይባረክ ቀጥታ ኣብቲ ምክትና ክንከይድና ኣብዛ ሓለፈ ከም መእተዊ ክልተ ክፋል ብዛዕቲ መሰረት ነንፅፍ ኢልና ሪና ነርና እግዚአብሔር ይመስገን ከመይ ጌርና ኣብቲ ህያው ዝኾነ ኸውሒ ተተኺልና ከም ህያዋን ኣእማን ኮይንና እግዚአብሔር ይመስገን ብህይወት ክንመላለስ ከም ዘለና ሪና ነርና እግዚአብሔር ይመስገን قال زي بلو كريستيان نخلو نفاس استقال عيل نخلو وحيد استقال عيل وحيد كما تخلو نفاس كما تخلو دو أي بلنيو سلازم እግዚአብሔር ይመስገን كم ولد أملاح كم ناي እግዚአብሔር كم سوا عنا سبات እግዚአብሔር ይመስገን نايتي سوعيتنا علما نفلت سبات كنكون قال زلنا ناي እግዚአብሔር حساب ناي እግዚአብሔር مخري ناي እግዚአብሔር أجندة أبنا انتاي مخالو النرداء كنكون زي እግዚአብሔር መደብ እዝቅብል ከለኹ ምናልባት ኩሉ ቅሉዕ ኮይኑ ይረአየካ ማለት ኣይኮነን ትሕዘካ ትተኽለካ ኣብ ቤት እግዚአብሔር እተንብረካ ሓቂ ግና ውሽጥኻ ክትህሉ ክትክል ኣለዋ ኣምላኽ መስገን እዚ ሓቂ እዚኣ እንታይ እንዳኾነ ክትከይድ ኣለዋ እናዕበየት እናበርሀት ክትከይድ ክትክል ኣለዋ ኣምላኽ መስገን መንገዲ ጻድቃን ከም ብርሃን وقحتا إلى أملاك المسكن فتصم كثرة ساعات قوم كانت عندها تخيل لنا قال እግዚአብሔር النابرهت النادمقت النوسخت فتصم حي تقول مالك يا أملاك المسكن عليه ثلاث እግዚአብሔር المسكن داسوايو النوسخات خير كم ذلها أب كل فلت زولان كنت وسق قال زين عناون يملكت نقولنا يملكتنا إمام እግዚአብሔር المسكن ثلاث لو ما عندي قطعنا بتي عبيار استناينا خناتو مالتي زعما محبر كريستوس ويكلاي بيت كريستيان رينا እግዚአብሔር ይመስገን አሜን من يا ቤተ ክርስቲያን من يا ቤተ ክርስቲያን ዝንጻሊ መስቀል ደሎ ህንጻን ተደይና ቤተ ክርስቲያን አይኮነ እንጂ ባይዘወይ ህንጻ አይኮነ ቤተ ክርስቲያን ንሕና ኢና አሜን እንት ዝገልኩሞ ንሕና ኢና እግዚአብሔር ይመስገን ስለዛ አምላኽ ይመስገን علامات مرتنا لذات مرتزيا كنودق كلنا ويكلاي كنمهار كلنا نبقس كلنا انتاي كنحزي لنا نخيل سود على انتاي كنحز يقبعنا زبل قاله نطبطات كرئي فتحو كرمنابتي ستايم خنا እግዚአብሔር ይመስገን قداماي امنت محبر كريستوس لنا مردا كسفع سغاب حجي مردا يبلنا يبلني مخنيات አካል ናይታ ቤተክርስቲያን ስለዝኾነ አምላኽ ይመስገን أبتا بيتخشان تقرب نحن زلنا كفال نايتا بيتخشان وكلا أكل نايتا بيتخشان نايتا يونيفرسال تكون تشيرش أولاتنا عندنا ها نايزا سبخة محبر زخنت بيتخشان أولات إنما نسيابير مسكن سلذي من النت نايتا بيتخشان كن identity نايتا بيتخشان تا بيتخشان إلو مسحق قدس محبري إلو أزلو مسحق قدس من يا بزقبا تايكن ليناي كنفلت كنرداء كنسعود كلينا እግዚአብሔር ይመስገን አገዳስነት ማህበር ከመይ ምዃኑ ክንሪና እግዚአብሔር ይመስገን ብዙሕ ጊዜ ሕልፍ እናበለ ወይ ተደጋጋሚ ሰምዖ ነገር አለ ማለት ሰብ ክጠፍእ ከሎ ሰብ ክርሓካ ከሎ ኣበይ ኣለኻ ክትብሎ ከለኻ ኣለኹ ኣብታ ህያው ዝኾነት ማሕበር ኣለኹ ይብለካ ኣብታ ዩኒቨርሳል ዝኾነት ቤተክርስትያን ኣለኹ ይብለካ ምናልባት أبزي قرب أقداسنت محبر سقطا بالنهر خلنا إذا هذا قبوليو كنعليو كرينا ما زيابير المسكن لما نسرح المحبر كريستوس أبزي مدرزها كرينا زيابير المسكن ناي بيت تخشان ويكلا ناي محبر أملاح سرح انتايو أبزي بالكا أتوكرنا كرينا قال نزت عينا نريو كأسن أكعومان محبر انتاي مسل نمردا كنفتنينا أبصر زقنا ستاي كينا قربان خلينا نتصر زقنا مصحف قصنا زقامه تصنع قوامان الله ملاك مسكن أتي كاو زخيل نابزن زبل نجارات بزح أتبروخها من ناخ أفتي نتصر زقنا أي بيت خشان مصحف قصنا زقلت لنا ما تي ملاك مسكن تصنع قوامان وتي structure كما يكون زقنا ثاني بيت خشان تاي تحقف كما يؤتي ناتا مواقر تواقير زله كنرينا ما تي أملاك مسكن سلذي تي ارتناك أمان نايتخشان أبزي كنرينا فتنينا عندنا أمونغو إسرائيل
محبر ويتان زلو متأثرات انتاي مخانو رينا إسرائيل تيناي replacement theology انتاي زبل حساب الله إسرائيل تا لومي محبر أملاخ تا منفساوي إسرائيل يا سلازة أب إسرائيل تنبرة تصفاتات ملو بمحبر ويتا أبيلي زفتسن زبلو لو بهن صاروخة نو محبر ويتان إسرائيل ببينين إتن إسرائيل استوها بتصفى literally إسرائيل كفتسنيو زي كفل زي بزح نتي ناي last days تمرتات استناخف عينة تدخلنا أوخي كنا بزح جن حسر بزوله كن رياخن فتينا جابير مسكن عندنا أمونغو محبر من قست أملاخن زلورك بزح جزيخ صباخنا خلو بزح جزيخ نجارنا خلو من قست أملاخ محبر كم interchangeably نحاج لنس خمس تخاخ خمس اللوات عينة كويلو كنجارنا بزح من قد سميع اللخو كناخد جابير مسكن قال جابير انتايبل محبر أملاخن من قست أملاخن انتاي ركب ويكلاي انتاي متأثر اللون كا كنرينا ما يأملاخن مسكن عندنا توم ساكرامنت صالون أي بيتفشان سرعات ويكلاي بيتفشان مشتفات صباح اليوم زفلتهم على يأملاخن مسكن نحنا خم أمانتي كم أزوجات ولد كنبر اللهم كنجبرم بدأي دخان يكون تقولاب بامات قالي مسيحنا قالي مخليتها خيارنا أبيوتنا أبلاي كنجبرم ذهبنا قويتها الله ما يأملاخن مسكن قالي ديب دخان explanation توهي بقوله قالي جن بتقول له كنجبرم خمسة تنجرنا الله أملاخن مسكن سي ناترا انتهي مالتيو نزازي مالتيو أمين نزاز ولدينا زوجات ولدينا المحبر قويتها نزاز دينا نزاز دينا هو نقويتها نزاز كيتوني قويتها ذهبا سلطان الله المحبر كأملاخن مسكن أمين سلازم المحبر قويتها دخن قبراي قبوي كن الزازة قبو إيوك جابير المسكن بحافش هاتقل البزبانة مالكو عقلا كل جزء إذا عاتم مرتقنا حاسب كلنا أقل قلوت هايكولنا بعمرنا أحمد سزلو فلتات هايكولنا بعمرنا أحمد سزلو انت هايك ما تقبلات كنا حاسب كلنا كل جزء كل وقت كم يقرأ أبلاي قبره زي استمرت زي نهوتي انتهي زوجته نجار علوني إلا مسيوتنا كنوها حدا ما أملاخ مسكن بوها أبيوتنا قال لوتي مس أزيو أجد داسي سلزا أملاخ مسكن أتوقرنا ويكلاي تي مودة ultimate goal ناتنا انتهي مالتي أملاخ مسكن كنفلت زي كونس وشنا كوشتي ندقة كنلوت يامين كوشتي ندقة زوج عينت إنداجت الخير عينت هوت كلونا أملاخ مسكن أمين ثلاثة جابير المسكن بحافشة تي ناي مودة علامة ناي تي سمرتنا ما تي جابير المسكن انتهي كون متاني أبيوت لوتي كناري أملاخ مسكن كابتي كمزاف مرتزي آخر المهارات نبرنا قلة سبقومتي نقرمي كن سبقوم بتان كن كلي أملاخ مسكن أمين أري ريدي جابير المسكن قال جابير تايب لنا فقالوا خدبر ذل الحلال لخين فقالوا مجبر مسند الله أملاخ مسكن من الوقت أنا خزاري كيلو زجن كبات كابتوات ألوكم إلى أملاخ مسكن زمركم ذلوا حق حاسة هيكونن كنت زمهاركم كم أو تصنعهم كتنبروا يقوم إلى الله جابير المسكن من الوقت أنا تنكفها بلي شفاف اللي حل في خل نايك جابير منفس نايك جابير كبات جن أم نفس وكفنا الله أمين أبتمون الأملاخ زبنا الله أمين كمهركم جابير المسكن ديب ندات دارك كل خصي بزح زي سباق يكسب مخلو نسكو خالي زلزال لكن ندات سباق مخلو منفس قدسي تايلك زياكو خمزيا كم داعي application الله بس من قد زي ريحة فلت انت خوري نسي بزح نقدر يخفت الجات سباق هاي كان يسبح ذلك انت يأخذ دليل قال جابير هياوي جابير المسكن ناتو أوتر كاملين ناتو دراسي مني منفس قدسي جابير المسكن سلازي ناي جابير قال ناي ممهر منو سلطان دلوا مريم منفس قدوس إيو جابير المسكن نتي كريستوس صرح زبالة كله أبيوتنا تقبراوي نمدوار قحدي نام ممسا سلطان دلوا ناي جابير منفس إيو أملاح المسكن سلازي إن منفس أملاح الناس معنا جابير المسكن
كل مهارنا أمين كمهرنا عايشو تزحق وسكا እግዚአብሔር ይመስገን እንርሱ አይነት ትምህርት ይኮን ሸለልን ነው አይነት እንደ ሐዳና እግዚአብሔር መንፈስ ተንኪፍካ በቃሉ ተንኪፍካ እግዚአብሔር ይመስገን አው ጸንዕ ዘኸለካ ኃይል ወይ ከላይ ጸጋ እንከላይ አለው ማለት እግዚአብሔር ይመስገን አሜን ደቂቃ በእግዚአብሔር ተማሩ ሆነ ከሞት ይጥራ ታይኮኒ ሰላም ደቂቃ ታይኮኒ ከአቢ እግዚአብሔር ይመስገን ናይ እግዚአብሔር ሰላም ምክንያቱ ናይ እግዚአብሔር መንግስቲ በመንፈስ ቅዱስ እንታይልና ለቃል እግዚአብሔር ጽቅን ሐጎስን ሰላምን ያንበር ብልዕል መስተን አይኮነትን ይብል እግዚአብሔር ይመስገን ስለዚህ እግዚአብሔር በመንፈሱ ተንከፈካ خلو ናይ እግዚአብሔር መንፈስና መንፈስ ያመጽ خلو ናይ እግዚአብሔር መንግስት ይናባኻ ዘምጻ ማለት ያምላክ መስገን ቦኻ ጽቅ አምላክ ከተናመር ጅምር ናይ እግዚአብሔር ሰላም ናይ እግዚአብሔር ሐጎስ ሳብልብኻ ይፈስስ እግዚአብሔር መስገን ከቋለታ ከቋለታ ሁሉ ጊዜ ለንማዓት ብር ክትብል ክትሕጎስ ለካ ናይ እግዚአብሔር መንፈስ እዩ አሜን እዚ ቲዮሪ አይኮነን አሕዋት ኢትስ ፕራክቲካል ላይፍ አሜን ክንነብሮ እንኽእል ቃል እግዚአብሔር ዘአዘዘና ዝነገረና ነገር እዩ ኮም ይበለንዲ ብጎይታ ተሐጎሱ ለዲመታ ይቆርብ ለኩም አለኹ ተሐጎሱ ይብለኩም አለኹ ፍለውሃትኩም ኩሉ ሰ ይፈለጥ ኢላ አምላክ መስከም ለየትኩም ዘበለሲ ለየት ኩሉ ኸሊ ጎለሎ ኩሉ ኸሊ ጎለሎ የለን አይበለን ተሐጎሱ ከሎሲ ጎለሎ ኸንዘሎ እና ፈለጠ እዩ ትእዛዝ ዘዘለማት አምላክ መስገን ተሐጎሱ መስበለ ለየትኩም ዘበለ ጸሎትን ልማለን ምስና ምስጋና አምላክ ይፈለጥን በር ታይትኹኑ በገለኳ አይትጨነቁ እዚ ነገር ጽናብ ጭንቀት አይወሰድኩም ነገራትኩም ናብ ጭንቀት አይወሰድኩም አሕዋቴ ነገራትኩም ናብ ዲፕሬሽን አይወሰድኩም ነገራትኩም ናብ ምጉምራም አይወሰድኩም ነገራትኩም ናብ ጸሎት ይፋኹም አሜን ነገራትኩም ናብ እግዚአብሔር ይፋኹም ካብ እግዚአብሔር መታን መልስ ክትረኹ ካብ እግዚአብሔር መታን ሓድሽ ነገር ተቀቢልኩም እግዚአብሔር መስገን ነን መዓልቲ ትሕጎሱ ክትብሉ ናይ እግዚአብሔር መንፈስ ናብ ጸሎት ገጹ ይድፋኹም ኢየሱስ ወደ አምላኽ አሕዋቴ ትፈልጡ ዲኹም ብድሌት ራዲ ይኮነ ናብ ጸሎት ክንድፋእ ዘለና አዳምሲ ምንም ጎደሎ ዘይብሉ ምንም ተረፍ አብ ዘይብሉ ኩሉ ነገር አብተዋለደልሲ ናይ እግዚአብሔር ህልውና ይደልን የሩ እግዚአብሔር መስገን the moment ኃጢአት ዝገበረላ ጥራይ ካብ እግዚአብሔር ካድም ጀሚሩ ስለዚህ አሕዋተይ ናይ እግዚአብሔር ባህሪ ኣብ ህይወትና ክርአ ኢምፓክት ዘለዎ ጽልዋ ዘለዎ ኣብ ናይ ጸልማት መንግስቲ ተጽዕኖ እንገብር ሰባት ክንከውን እንኽእል ብፍልጠትና ኣይኮነን ኣይትተዓሸው እቲ ቃል ከዓ ምስቶም ሰማዕቱ ብእምነት ስለዘይ ሓበረ ድብል ቃል ኣለና ኣብ ኣእምሮኻ ጥራይ ዝሰፍር ቃል ክህሉ ይኽእል እዩ ግና እግዚአብሔር ይመስገን ብጸሎት ኣብ ህይወትካ ብናይ እግዚአብሔር መንፈስ ኣብ ህይወትካ እናተዋሃደ ኣብ ጸሎት ዲፕ እናኸድካ ክትከይድ ከለኻ ግን ብርግጽ ጽልዋ ትገብር ሰብ ኢኻ ትኸውን እግዚአብሔር ይመስገን ስለዚ እግዚአብሔር ይመስገን በዚ ኣጋጣሚ ነፍሲ ወከፍ ሰብ ኣብ ጸሎት ጉዳይ ክህልወኩም ከሎሲ ንሰይጣን በልዎ this is an opportunity to pray በልዎ አሜን እዚ ንዓይ እንታይ እዩ ጽቡቕ ዕድል ንኽጽልይ በልዎ ኣምላኽ ይመስገን ሰይጣን ክሃድም ክጽልይ ደልየኩም እዩ ምጽላይኩም ግን ኣይትግደፉ እግዚአብሔር ይመስገን አሜን ስለዚህ ሃደመ ስለዚህ ከደግን ምጽላይኩም ኣይተቋርጡ እግዚአብሔር ይባረክ ስለዚህ እግዚአብሔር ይመስገን ኩነታትና ናብ ጸሎት እንበር ናብ ምጉርምራም ክወስደና ጽቡቕ ኣይኮነን ስለዚህ ማሕበር ክርስቶስ أقدمنا لنا لنفس حلف الزيفت فاونديشن سكر خلنا أملاك مسكن انتهينا نيرنا قويتا ها مجمر يبدأ محبر استقصت الله أب بايزوي أول جلات هكتبوا تطرأي تتقيس هذا الله إذا زبزح كفلي إذا محبر زبلو كلايت إكليشا زبل كان كاب قبل هوايا جميرنا أفضل لهم الأقصات تزرج فينا نرخبه مجمر يبدأ قويتا يبدأ هذا محبر كزارب كله أملاك مسكن نمحبري لا أملاك مسكن محبري أبزخوا حزق سرتاعي لقطع سيول كاتاعي قرآن أي حيلوان له ناو إحنا خن لسنا جابير المسكن سلذي إذا أو محبري لو أزله أبتي ناي غريخ قال إكليشيا زبل كاوز من جوي أتي محبري دلو خمسة لو تا إكليشيا زبل قالينا نرخوا مالتي أبزح كفلتات مسحاب كرسنا نرخوا إذا إكليشا دبل قال بخلته قالات ناي غريخ زقوباي مالتي حنت قال ايكونتن كم زي تواهيدو حد قال زفتر عينت الله يكونن كوما عينت قالي حرق ايكونن جن بخلته قال قيما حد قال كوينو نزي ነገር ዝኽገልጽ ተዋፊሩ ለማዝ ያብየር መስከን ስለዚህ ካብ ክልተ ቃል ተቀዳመይቲ ኤክ
إك مالت موصى مالت موصى كم زي بيكير كا ويكلاي حال نجر مزيز كا سحيب كا ناي موصى دعينته موصى مالت أب تقرنيانا ممزاز زبل كالالو نالو تطبق يرفضل صوي خلي ممزاز مزنت نحال نجر ستاي تقبر مالتي بيك تقبره تمززو تاي تمزيز مش نبل نصلا سي تخوين له تعليم له صبو غيرو تخوين له تسريح له خمنغو حنت فتلي فليا توصخلا دخوين الله تفتلتيا تمزيز اوصي الله مالك سلازي خوما عينت زسمعتي اك زلزلو موصا وي كلاي ممزاز مالتيو اتي كالايكا كاليو دبل سلازي تا باكن بكاليو دبل بزن كلت قالات تقوميو اتي كاليو زبلكا مصواع مالتي امين سقيلو بحدقة ويكلاي بغونسي ويبغولة زوالسة سمزة نجر زي كونسي تطوعو دمت سمعو حراينو تعزيزو زوالسة زعينتو إذا اسمع النامات يجابير المسكن سلازة يجابير المسكن تقدم هاي موسى إنها لناتي إك زبل إتي مسؤول اللخة كاليو إلولو نزخة مصوع إنها لنا أملاح مسكن سلازة تقلل بزبالة قالوا إتي إكليشا زبل قال تتصوعوا زوات وي تتصوعوا زوات كسمع النايمات يا أملاح المسكن آمين تتصوعنا لنا تتصوعنا دمت بيتنا سمعنا موتات دمت ود أملاح صعلا ساعات مسيا نسخة حجة إلى أملاح المسكن حدا معات الموتات نيرنا قناح إجزابير المسكن ناي إجزابير منفسنا ناي بويتاق على بنا أم منفسنا هي ومستوى لكن إجزابير المسكن ناي إجزابير دمتي سمعنا آمين نتقويتا أمس قال زغبرنا وعلت أستوعلنا يو نذي سمعنا حاوسنا إجزابير المسكن آمين زمارك زمر كلس ريا بلك خملسي حاسب مسيل ورخات عمل نجنا أو مساخة شريفة إجزابير المسكن آمين هاللويا هاد كجمر كلا كم ذي لاستين كوينا سمعنا هذا سيطان فتننا جنا خد إجزابير المسكن برجس عند حدا إجزابير تسوي كاملة مسكن برجس عند حدا إجزابير حريكة إنسان نت حريت أبيله بالمخان كان حدا رأسها يبكى إجزابير المسكن أنت خد بركة زغل كصنعك زغل حيلي الله إجزابير المسكن سلازي إذا محبر زغلك على كابتي إكليشا زغلك على زمات أخوينه بخلت قالات زقوم يلنا لنا حازون تنقال نالوات نوت تحفظ الله حازون إجزابير المسكن إك مالت موصى هون كله تكاليو بالكاني مصوع مالت سلازي تقلل بزمانة ملكعو تتصوعهم زوجو مالت أملاح المسكن تتصوعنا وصينا لنا إجزابير المسكن آمين هاللويا يسوع ودع أملاحي سلازي دي إكليشا بالكال أب حدش كدان ناستات ميتن أسرت حمشان جزيه الرحمة لنا أسرت حمشان ميتن أسرت إماجن ميتن أسرت حمشان جزيه أب حدش كدان سلازي إجزابير المسكن ننجزيو زد كسوي كلا ننجزيو نرخبو عينات كلمات أملاح مسكن أبزح بوتات ميتن أسرت 4 إلهم تقصوه ميتن عسرت حمشان ينقنتن زلوا مالتي كابديهم دمات ميتن عسرتن زاكل نمحبر قويته عمل كيتو تصحيح نروحه لازم نخلونه يملكتي مالتي دايو نخليه يملكتي نذكر بالكلام زي إكليشا دبل قال دحاكر وينا ناي من محدراون ناي حقاون قال وكلاي ترم دأمبر كم زي منفساو نجاريلو أوريجينيت تخونه ويكلاي موقعلوسي أبيت أملاح ويا بيت أخشان تخونه عينت قالا يكونن قال قالات أبيت أخشان موقعلو مالو إذن أبيت أخشان موقعلو عينت قالا يكونن نعمل هاب تقرينيا لحد عمتنا في إجزابير زبل قال ناي بيت أخشان قال يا أملاح مسكين كرمي إذن ولا قالا يكونن ناي تاوت أملاح يكونن من البات تاريخون دحدان باكراوند دحدان فلتوخينا إجزابير جزائي كله أبون جزاء كله عينت بهير مالتيو نايبزل عالم جزاء أبون من كله صبوا خانن عندنا غافر نتجبر زم حادر أبو مالتي أملاح المسكن لذي يبير المسكن كم عينت قالات هالو
እቲ ኤክሌሽያ ዝብል ግን ኦልሬዲ ካብቲ ዝጸንሐ ቃል ኣዶብ ዝገብሮ ወይ ከላይ ዝተወስደ እዩ ማለት ስለዚ እቲ 115 ግዜ ኣብ መጽሓፍ ቅዱስ ተጠቂሱ ንረኽቦ 110 ግዜ ንማሕበር ጎይታ ኣመልኪቱ ተዛሪብለው እንደገና ተንሰለፋ ኣብ 3 ቦታታት ንረኽበን ኣብ 3 ቦታታት ኣብ ግብረ ሐዋርያት 7:38 ንእስራኤል ኣመልኪቱ ዝዛረባው ግብረ ሐዋርያት 10:32-39-41 እዚ ብዛዕባቶም በኤፌሶን ተኣኪቦም ናዕቢ ዝገብሩ ዝነበሩ ብዛዕባ ተኣኺባ ክዛረብ ከሎ ኤክሌሽያ ኢሉ ተዛሪብሉ ኣሎ እንደገና ዕብራውያን 2:12 ተጠቂሙሎ ድሓር ክርኤና እዚ ስለዚ እዘን ዝተጠቕሳ 5 ኣብዘን 3 ቦታታት ተጠቂሰን ንሪአን 5 ግዜ ግን ንኻልእ ዓይነት ኣኺባ ወይ ከላይ ንኻልእ ዓይነት ኣሰምብሊ ዘመልክት እዩ ስለዚ እቲ ኤክሌሽያ ዝብል ቃል ብዙሕ ግዜ ኣሰምብሊ እንዳበሉ ክትርጉሞ ጸኒሖም ኣለዉ ኣብ ብዙሕ ኣጋጣሚታት ኣብ ብዙሕ መጽሓፍታት ብኸምኡ ክትረኽቦ ትኽእሉ ኢኹም እቲ ኣሰምብሊ ዝብል ወይ ከላይ እቲ ኣኺባ ወይ ከላይ እቲ ጋዘሪንግ ወይ ከላይ እኩባት ሰባት ዝብል ጥራይ ግን ነዛ ማሕበር ኣይገልጻን እዩ ንማሕበር ጎይታት ኣይገብሮን እዩ ኣይገልጾን እዩ ስለዚ እግዚኣብሔር ይመስገን ብክልተ ቃላት ዝቆመ ምዃኑ ርኢና እቲ ኤክ ድብል ምውፃእ እንደገና እቲ ካሊእ ከዓ ተፀዊዑ ስለተፀዊዖም ዝወፁ እኩብ ወይ ከላይ ኣሰምብሊ ወይ ከላይ ማሕበር ናይኖት ናይቶም ተፀዊዖም ዝወፁ ሰባት ምዃኑ ጽቡቕ ጌርና ከነስምረሉ ከለና ጽቡቕ መልእኽቲ ይህልዎ ወይ ከላይ ሙሉእ ዝኾነ መልእኽቲ ይህልዎ ማ እግዚኣብሔር ይመስገን ስለዚ ኣብ ወንጌላት ክልተ ግዜ ጥራይ ጎይታና ኢየሱስ ክርስቶስ ጠቂስዎ ዘሎ እዚ ኤክሌሽያ ድብል ሓደ እታ ኦረዲ ዘንበብናያ ኣብ ማቴዎስ 16:18 ላና ድሕዳ ፅሑፍ ኣለኹም ኮንኩም ንማሕበረይ ኣብዚ ከምኡ ሕዚ ክስርታ እየ ደገታት ሲኦልካ እንታይ ኣይገብሯን እዮም ኢሉ ኣይሕይልዋን እዮም ኢሉ ኣምላኽ ይመስገን ኣሜን ሃሌሉያ ክስርታ እየ ሃንፃ እየ ኢሉ ኣምላኽ ይመስገን ስለዚ ማሕበረይ ክብል ከሎ ንሪያው እንደገና ሃንፃ እየ ክብል ከሎ ንርኢ እግዚኣብሔር ይመስገን ክርኤና ንሱ ክልተ ግዜ ካልኣይ ከዓ ካልኣይ ኣብ ማቴዎስ 18 ካብ 16-18 ከባቢ ድሕዳ ኸይድና ከዓ ሓውኻ እንተበደለካ ኢሉ ኣብ መፅሓፍቲያ ናይ ቅሬታ እታ ምዕራፍቲያ ናይ ቅሬታ ምዕራፍ እያ ጴጥሮስ ሓቲትሎ ንጎይታ ንሓወይስ ክንደይ ግዜ ቅሬታ ዝብለሉ ኢሉ 7 ግዜ ዶ ቅሬታ ክብለሉ ምስ በለሲ ክንደይ ግዜ ዶ 7 ግዜ 7 እምበር 7 ግዜ ጥራይ ኣይብለካን ኢሉ እግዚኣብሔር ይመስገን ስለዚ ናይ ቅሬታ ምዕራፍ እያ እታ ምዕራፍቲያ እግዚኣብሔር ይመስገን ስለዚ ኣብ 16-18 ድሕዳ ኸይድና ሓውኻ እንተበደለካ ንዓኻ እንተበደለካ በይንኻ ጌርካ እንታይ ግበሮ ግን ሓየ ኣይትዛረበሉ ድሕሪ በይንኻ እያ ትበደላ ንዓኻ እንድሕር በዲልካ ዛዕባ ካልእ ኣይኮነትን ወይ ክገብሮ ዝረኣኻዮ ነገር ኣይኮነትን ዛረብ ዘላ ጀስ ዝበደለካ ንዓኻ እንድሕር ኣሎ ኮይኑ በይኑ ጌርካ ዝያን በዲልካ እናሓወ ይበሎ እንተተመልሰ ጽቡቕ እንተ ኣበየ ፕሪንስፕል እዚ ካልኣይ ጌርካ ኣዛርቦ እንተ ኣበየ ኢሉ ሽዑ ነታ ማሕበር ንገራ ኢሉ ኣምላኽ ይመስገን ስለዚ እታ ማሕበር ኢልዋ ዘሎ ኣብዚ ኤክሌሽያ ኢልዋ ኣሎ ኣምላኽ ይመስገን ዘን ክልተ ጥራይ ኢና ተጠቂሰን ኣብ ሓድሽ ኪዳን ንረኽበን ኣብ ሓድሽ ኪዳን እታ ማሕበር እትብል ኮንሰፕት ኣይንረኽባ ኢና ስለዚ ናብኡ ዲፕ ኣይክኸይድኒ ምክንያቱ እዚ ምስቲ ቅፅዓት ጎይታ ድብል ክርዮ ኢና ቅፅዓት ጎይታ ፓርት ናይቲ ማሕበር ስለ ዝኾነ ኣምላኽ ይመስገን ቅፅዓት ጎይታ ወይ ከላይ ቸርች ዲሲፕሊን ኣብ ዝብል ክርዮ ኢና ቤተክርስትያን ዲሲፕሊን ትገብር እያ ኣሜን ኣሜን ዶ ክሰምዕ Are you happy to be disciplined? ፍቅፅዑ ፍቃደኛታት ክትኮኑ ኣለኩም እግዚኣብሔር ይመስገን ደቀይ ኩሉ ግዜ ምስ ቀፅዕኹም ሓደ ነገር ይሓቶም እዩ ስለ ፀላእካ ዲ ቀፅዕካ ይብሎም ኖ ስለ ተፍቅረኒ እምበር ይብል እግዚኣብሔር ይመስገን ኣሜን ስለዚ እግዚኣብሔር ይመስገን ናይ ቤተክርስትያን ሞቲቭ ብዙሕ ግዜ ይርአዩ ባድ ብዝኾነ ብሕማቕ ብዝኾነ ሞቲቭ ዝግበር ነገር ንሕዳ ኮይኑ እግዚኣብሔር ኣብ ላዕሊ ኮይኑ ይርኢ ናይ ቤተክርስትያን ሞቲቭ ግን እግዚኣብሔር ይመስገን እንታይ እዩ ንምቅናዕ ሰባት ካብ ቅድስና ኣምላኽ መታን ክማቐሉ ሰባት እዙዛት ውሉድ ኮይኖም ንእግዚኣብሔር ዝጠቕሙ ሰባት መታን ክኾኑ ኣብ ቤት ኣምላኽ ኣብዚኣ ጥራይ ዘይኮነ ኣብታ ዩኒቨርሳል ዝኾነት ቤተክርስትያን ዝጠቕሙ ዝረብሑ ሰባት ዓይነት ኮይኖም መታን ክወፁ ኣምላኽ ይመስገን ቤተክርስትያን እንታይ ትገብር እያ ትቐፅዕ እያ ማለት እዩ ኣምላኽ ይመስገን ስለዚ ትቕፅዓት ጎይታ ዝብል ዕሽሽ ክንብሎ ስለዚ ይብልና እሱ እውን ክርኤና ኣምላኽ ይመስገን ኣሜን ስለዚ ክልተ ግዜ ጥራይ ተጠቂሰን ኣለዋ ንክንብል ኢና መፂናዮ ስለዚ ጎይታ ማሕበርያ ዝኽዑ ዝኽስርታ ይትበላን እንደገና ከዓ
نمحبر ينجرا زبلن يابير مسكن أبدي سبعان شوعتن جزء دي إكليشة زبل كعال سبعان شوعتن جزء نتن زباويان ويكلاي زباويان in essence انتهي نقوله ورداوي ويكلاي سبخا محبر تنبل كلنا ابن يزر ناي مسرت فوز حارس سبخا محبر يا أملاح مسجن حبرت بيت حسين قال سبخا محبر يا كم ذي ورداوي كنزارب كلنا قلنا الوقت كم ذي أو أفريقيا وأب إيست أفريقيا ظلوا بيت حسينات نحن ولا لنا خوينا ورداوي ذخنا أصوا عنه بنا لنا ما تي أملاح مسجن ثلاثي تسمع عن شو عتن جزء نتا سبخا محبر وكلنا نتا ورداوي محبر كمل كتكلو ثلاثان شمون تن جزء جن نتا أصنافاويت محبر نتا يمر نري ثلاثي بزعوا خلتي للزارب ما تي أملاح مسجن بس حق قدسنا بزعوا خلتي زارب زعتها local church يزاربين لكن هذا زعاتها universal church يزارب يو أملاح مسجن نايكلتين أجداسي أبوتي مالتي خمتي قال جابي إذا نقولنا خمتة أملاح أبلبو زحاسبه مالتي أملاح مسجن ثلاثي كم ترانا يؤذي إكليشيا زبل قال أبناي by the way ما أعرف نديهم بزعازة مسحاب تمسكن ما أعرف نديهم thankful بزعازة مسحاب مالت كنا مسكنا زل الناس ثلاثة تربو مطلع يكونن እግዚአብሔር ይመስገን በዚህ ጋጣም ዚ ክሬዲት ክቦም ደልነቶም ዝተርጎሞ ፍሉይ ዝኾነ ናይ እግዚአብሔር ጽላል አጽሎም ከም ዝተርጎሞ የዝርዳ እግዚአብሔር ይመስገን it's a wonderful በጣዕሚ ደገርም ዓይነት ቨርዥን ያምላኽ ይመስገን በጣዕሚ ያኔ appreciate ዝገብሮ ከይድካ ብዙሕ ግዜ ካብ ኣይትወፅን ኢኻ እንግሊሽ ትኸይድ ኣምሓርኛ ትኸይድ ግሪክ ሪፈር ክገብር ትኽእል ኢኻ ብዙሕ ግዜ ኣይትወፅን ኢኻ ኣብ ሬር ኬዝስ ጥራይ እዩ ነቲ ቀንዲ ናይ እግዚኣብሔር ኮንሰፕት ቁርብ ሸፈፍ ዝብሎ ማለት እዩ ስለዚ እግዚኣብሔር ይመስገን ፅቡቕ ዝኾነ ቨርዥን እዩ ተገይርልና ኣምላኽ ይመስገን ኣብ ቅድሚኡ እዚ መፅሓፍ ቅዱስ ክትርጉሙ ከለዉ ሲ ናይ ግእዝ መፅሓፍ ቅዱስ ኦልሬዲ ነይሩ እዩ ግና ኣብ ናይ ግእዝ መፅሓፍ ቅዱስ እንድሕር ኢናዮ እዚ ማሕበር ዝብል እንታይ ኢሉ ይጠቕሶ ዘለዉ ታይል ጠቂስዎ ዘሎ ቤተክርስትያን ኢሉ ጠቂስዎ ዘሎ ይኮነኒ ቤተክርስትያን ኢሉ ጠቂስዎ ዘሎ ኣብቲ ሓድሽ ትርጉም እዚ ድሓር ዝተተርጎመ ቨርዥን እንድሕር ዳኺልና እውን እንታይ ኢሉ ጠቂስዎ ተርጊሞ ዘሎ ነቲ ኤክሌሽያ ዝብል ቃል ቤተክርስትያን ኢሉ ተርጊሞ ዘሎ ግና እቲ ትኽክል ቃል ወይ ከላይ እቶም ነዚ መጽሐፍ ቅዱስና ነዚ ኦልድ ቨርዥን ዝተርጎሞ ግን እቲ ቤተክርስትያን ዝብል ቃል ነቲ ዘለዮ ዓይነት ይገልጽ ኢሎም ስለዚ ሓሰብ እዮም ናብዚ ማሕበር ዝብል ወዲቆም ማለት እዩ እግዚአብሔር ይመስገን ስለዚ ኣዝዩ ክስታይ ዝኾነ ነገር ኣለዎ ማለት እዩ ኣምላኽ ይመስገን እቲ ቤተክርስትያን ዝብል ቃል ወይ ከላይ ኣብ ኪንግ ጄምስ ዳዳ ኩሉ ቸርች ኢሉ ተርጊሞ ዘሎ እዚ ኤክሌሽያ ዝብል ቃል እዚ ቸርች ዝብል ቃል ዳ ካበይ መፅኡ ወይ ከላይ ቤተክርስትያን ዝብል ቃል ካበይ መፅኡ እንድሕር ኢልና ገለ ቁሩብ ክሪ ክንፍትንና እግዚአብሔር ይመስገን ስለዚ እዚ ቸርች ዝተተርጎመ ኣብ መጽሓፍ ቅዱስና ኣብ ገለ ክልተ ቦታ ዝተጠቕሰ ናይ ግሪክ ቃል ኣሎ ኩሪያኮን ድብል ማለት እዩ ኩሪያኮን ድብል ናይ ግሪክ ቃል እዩ ዳይሬክትሊ ኣይኮነን ተተርጊሙ ስሩ ታይም እቲ ካብ ቋንቋ ናብ ቋንቋ ኢንሻአላ ካብ ቋንቋ ናብ ቋንቋ ከይድ ከሎ ቃላት ወይ ከላይ ትመልክዑ እንዳቀየረ ይኸይድ እቲ ቃላት ስለዚ ኣብ ብዙሕ ናይ ኣውሮፓ ቃላት ቋንቋታት ተተርጊሙ ፋይናሊ ኣብ ጀርመን እቲ ቃል ተወሲዱ ማለት እዩ ቸርች ዝብል ቃል ካብቲ ናይ ጀርመን ቃል ምስኡ ዝተመሳሰለት እያ ቃል ካብኡ ተወሲዱ ማለት እዩ ስለዚ እግዚአብሔር ይመስገን እዚ ኩሪያኮን ድብል ቃል ግን እንታይ ክብር እዩ ኣብ መጽሓፍ ቅዱስ ጠቂስዎ ዘሎ እንድሕር ኢልና ካብ ክልተ ዙ ደሰም ካብ ክልተ ቃል ዝመንጨወ እዩ ኣብ ትግርኛ ብዙሕ ከምዚ ካብ ክልተ ዝተጋጨወ ቃላት ኣይንርአን ኢና ኣብ ዓረብ እንድሕር ኢኹሞ ብዙሕ ግዜ ከምኡ መርጅ እንዳገበሩ ክልተ ቃላት እንዳገበሩ እዮም ነቲ ቋንቋ ዝህብትሞ እዞም ግሪካውያን ከዓ ከምኡ ዓይነት ልምዲ ነይሮም ማለት እዩ ክልተ ቃላት ኣላጊቦም ንሓደ ጽቡቕ ገይሩ ክገልጸሎም ክኽእል መታን ይጥቀምሉ ነይሮም ማለት ስለዚ እቲ ኩሪያኮን ዝብል ካብ ክልተ ቃላት ካብ ፊሪዮስ
ካብ ኪሪዮስን ካብ ኮንን ድብል ዝወፀይ ማለት እዩ ስለዚህ እቲ ኪሪዮስ ማለት ጎይታ ማለት ክኸውን ከሎ እቲ ኮን ድኻ ናይ ማለት እዩ ስለዚህ ክልቲኡ ጥቕልል ኣቢልና ክሪኦ ከለና እቲ ኪርያኮን ዝብል ቃል እንታይ ዘስማዓና ማለት እዩ ናይ ጎይታ ማለት እዩ ኣምላኽ ይመስገን ኣሜን ስለዚህ በቲ መበቆል ዝነበረ ተፀዊዓ ዝወፀት ወይ ከላይ ተፀዊዑ ንሓደ ዕላማ ዝወፀ ህዝቢ ብቅዱስ ጽዋዓ ዝተፀውዐ እሞ ንእግዚአብሔር ዝተፈለየ ህዝቢ ካብ ጸልማት ናብ ብርሃን ካብ መንግስቲ ሰይጣን ናብ ግዛት ፍቁር ወዲ ኢየሱስ ክርስቶስ ተሳገረ ህዝቢ ዝብል ዘስማዓና እቲ ኤክሌሽያ ዝብል ቃል ኣብዚ ጽቡቕ ገይሮም ኣይተጠቐሙሉን ማለት እዩ ጀስት ዋንነት ብዘስምዕ መንገዲ ጥራይ እንታይ ኢሎሞ ማለት እዩ ቸርች ኢሎሞ ኦፍ ኮርስ ናይ ጎይታ ኣይኮነት እያ ቃረን ኣይኮንኩን ዘሎ ምስተቃል ማሕበር ናይ መን እያ ናይ መን እያ ናይ ፓስተር ድያ ናይ ሐዋርያ ድያ ሐዋተይ ሐዋርያ ይኹን ዝኾነ ይኹን ዓይነት ኣገልጋሊ ናይ ቤተክርስቲያን ኣካል ኣሉ እምበር ልዕሊ ቤተክርስቲያን ኣይኮነን እግዚአብሔር ይመስገን ኣሜን ናተይ ክብል ትኽእል ሓደ ጥራይ ኣምላኽ ይመስገን ንስኻ እቲ ብገዛዕ ደሙ ነዛ ማሕበር እዚኣ ዘጥራያ ጎይታ ኣምላኽ ይመስገን ስለዝኾነ ከኣዩ ንማሕበረይ ኣብዚ ከውሕዚ ክስርታ ደገታት ሲኦል ከዓ ኣይክሕይልዋን እዮም ዝበለ ኣምላኽ ይመስገን ስለዚ ናተይ ክብል ዝኽእል ክሌም ክገብር ዝኽእል መን ጥራዩ ጎይታ ኣሜን ትዝሞተላ ጎይታ እንታይ ዓይነት ዋጋ ከም ዝኸፈለላ ክንርኢ ኢና እግዚአብሔር ይመስገን ኣሜን ብድሕሪኡ ኣብ ቤት ኣምላኽ ከም ድሌትና ምምልላስ ክኸብደና ስርዓት ክንሕዚና አሜን ስለዚህ እግዚአብሔር ይመስገን ኣብዚ ናይ ጎይታ ኢሎም ኣለው ኣምላኽ ይመስገን ታብ ገዛእ ደሙ ዘጥራያ ማሕበር ኢልዎ ኣሎ ስለዚ እግዚአብሔር ይመስገን ርሑቕ ኣይኮነን ትርጉም ግና ካበይ ከም ዝመፀ ክሪ ስለዘለኹ ኣምላኽ ይመስገን ስለዚ እቲ ኪርዮስ ዝብል ጎይታ ማለት ክኾን ከሎ እቲ ኮንካ ናይ ማለት ኣምላኽ ይመስገን ጥቕልል ዝበለ ናይ ጎይታ ንምባል ተጠቂሱሎ እዚ ካበይ መፅኡ እንድሕር ኢልና ኣብ ቀዳማይ ቆሮንጦስ 11:21 እንደገና ራእይ ዮሐንስ 1:9 ተጠቂሙሉ ኣሎ ንቤተ ክርስቲያን ግን ኣይኮነን ተጠቂሙሉ ንኻልእ ነገር ተጠቂሙሉ ዘሎ ማለት እዩ ኣምላኽ ይመስገን ንምንታይ ተጠቂሙሉ ዘሎ ቀዳማይ ንድራር ጎይታ የስ ጆ ብለሽ ንድራር ጎይታ ኣመልኪቱ ተጠቂሙሉ ኣምላኽ ይመስገን ተኸፈታት ኣሎ ከም ዘለ ይድኽል 11:21 ናይ ጎይታ ድራር ክብል ጠቂስዎ ኣሎ ማለት እዩ ኣምላኽ ይመስገን ድራር ጎይታ ድራር ጎይታ ዝብል እንታይ ዘመልክተና ናይ ጎይታ ድራር ጎይታ ዋንነት ዘለዎ ተራ ዓይነት ኣይኮነን ማለት እዩ ኣምላኽ ይመስገን ኣሜን እቲ ካልኣይ ከዓ ኣብ ራእይ ዮሐንስ 1:9 ቀዳማይ ቆሮንጦስ 11:21 እቲ መካብኩም ንምብላዕ ማዕዲ ጎይታ ኣይኮነን ስለዚ እታ ማዕዲ ጎይታ ወይ ከላይ ድራር ጎይታ ትብል ኣብዚ ከም መወከሲ ተጠቂሞም እቲ ቃል ካበይ ወሲዶሞ እቲ ኩርያኮን ዝብል ዘሎ ናይ ጎይታ ዝብል ናይ ጎይታ ማዕዲ ወይ ከላይ ናይ ጎይታ ድራር ዝብል ቃል እዩ ነይሩ ማለት እዩ ኣምላኽ ይመስገን ካብኡ ወሲዶም ነታ ቤተክርስቲያን ከዓ እንታይ ኢሎም ማለት እዩ ደይ ቤተክርስቲያን ናይ ጎይታ እያ ስለዚ ኢሎም ተጠቂሞም ማለት እቲ ካብቲ ኩርያኮን ድብል ወሲዶም እቲ ቸርች ዝብል ቃል ተጠቂሞምሉ ማለት እዩ ራእይ ዮሐንስ 1:9 እንድሕር ኢልና ከዓ ብመዓልቲ ጎይታ እንታይ ኮንኩ ኢሉ ብመንፈስ ኮንኩ ካብ መዓልቲ ጎይታ ኢልዋ ዘሎ እዛ ነናኸላ ዘለና መዓልቲ እያ ማለት እዩ ሰንበት ኣይሁዳውያን ኣብ ኣይኮነን ዘምልኹ ነይሮም ኣበዮም ዘምልኹ ነይሮም ኣይሁዳውያን ሳባት ኣይኮነን እንዲሁ ቀዳምዮም ዘምልኹ ነይሮም ሳባት ወይ ከላይ ሰንበት ተባሂላ ትፍለጥ ንሳያ ነይራ ግና ከእግዚአብሔር ይመስገን ጎይታ ካብ ሞታት ምስ ተንስአ በዛ መዓልቲ እዚኣ ስለ ዝተንስአ ነዛ መዓልቲ እዚኣ እቶም ቀዳሚት ቤተክርስቲያን ንሕና ኣይኮንና ለውጥናዮ ማንም ኣይለወጠን ማለት እዩ ኣምላኽ ይመስገን ተቀዳሚት ቤተክርስቲያን ቤን መዓልቲ ክትእከብ ጀሚራ በቲ ሰባት ገዲፋ በቲ መዓልቲ ጎይታ ወይ ከላይ በቲ ቀዳሚት መዓልቲ ማለት በቲ ናይ ቀደማ ዘራርባ ንዓ ከዓ ስሩታይ ሰንበት ተባሂላ ማለት እግዚአብሔር ይመስገን ምናልባት ብዛዕዚ ኣድቨንቲስት ክነግርኹም ይኽእሉ እዮም ማለት እዩ ስቲክ ገይሮም ኣለዉ ስጋብ ሕጂ ቀዳም ኣይሰርሑን እዮም ምንም ነገር ኣይትንክፉን እዮም ከምቲ ናይ ብሉይ ኪዳን ገይሮም እዮም ዝሕልውዋ ማለት እዩ ኣብቲ ራእይ ብመዓልቲ ጎይታ እንታይ ኮንኩ ኢሉ
بمنفس كونكيلو እግዚአብሔር ይመስገን ስለዚህ እታ ማዓት ጎይታ ይልዋ ዘሎ ናይ ጎይታ ማዓልቲ ወይ ከላይ ጎይታ ካሞታት ዝተንሰላ ማዓልቲ ባይዘ ወይታ ታኪቦን ከለው ዝተገልጸላውን እሰይ ሰንበት ያኔ አምላክ ይመስገን ስለዚህ ጎይ አባ ፍሉይ ዝኾነ ናይ እግዚአብሔር ነገር ስለ ዝራእዩ ናይ ጎይታ ምግላጽ ስለ ዝራእዩ መጀመሪያ ካሞታት ተንሱ አምላክ ይመስገን እንደገና ሐላይ ከአ ክገሃደሎም ከሎ ህያው መኻኑ ኸሪኦም ምስደለ አኪቦን ከለው ሁለጸሎም ከሎ ሰንበት ማዓት ስለ ዝኾነት አኺቦው ሁሉ ጊዜ መታን ቪዚት ገብሮም ኢሎም ሰንበት ገይሮም ማለት አምላክ ይመስገን አሜን አሎም ሳና አሜን ሃሌሉያ ኢየሱስ ጎይታይ ስለዚህ እግዚአብሔር ይመስገን እዚ ካብቲ ናይ ጎይታ ዝብል ወይ ከላይ ካው ዝመፀይ ስለዚህ እቲ ቤተክርስቲያን ድብል ግን ትሮታይም ካብ ምንታይ መፂ ማለት እዩ ካብቲ ቸርች ዝብል ቃል እቲ ቸርች ዝብል ቃል እንዳተለዋወጠ ምስ መጻፍ ናይ ጀርመን ምስ ዝመሃሰል ቃል ኣሎ ካው ሽዑ ነታ ቤተክርስቲያን እንታይ ኢሎማ ማለት እዩ ናይ ጎይታ ኢሎማ ኣብቲ ትግርኛና ግን እንታይ ተባሂላላ ቤተ እንታይ ማለት እዩ ናይ ክርስቲያን ቤት ስለዚህ አይነት ያታው ክርስቲያን ክልተ ነገር ዘለና ሓደ ዲና ዘላ ክልተ ክልተ ነገር ኢና ዘለና አይኮነ ስለዚህ እግዚአብሔር ይመስገን ቸርች ኦፍ ክራይስት አለ ቢልዲንግ ናብዚ አንዛ ህዝብ አምላክ አለ አምላክ ይመስገን አይናይ እቲ ህዝብ አምላክ ያምላክ ይመስገን ስለዚህ እታ ቤተ ክርስቲያን ትብል ናልባት ጥልቅ ኢልና ሄድና እንድሕሪና እቲ ቤት ዝብል ማሕደር የስምዕ አይኮነ ማሕደር አቤት አቦይ ብዙሕ ማሕደር አሎ ተዘይሉሲ ንበልኩኹም ነይረይሉ እንደገና አዚ እግዚአብሔር እዚያ ሓዲርና ኸለና ነትነህሰብኒ ህንፃ አያመልክትኒ ማለት እግዚአብሔር ይመስገን ብኸምኡ ዓይነት ሰንስ እንድሕሪና ሰንስ ክትበና ታ ቤተ ክርስቲያን ትብል ነቲ ንሕና ንርከበሉ ቤተ ክርስቲያን እንድሒልዎ ኮይኑ ክርስቲያናት ዝእከብሉ ክርስቲያናት ዘጽልልሉ ወይ ከላይ ክርስቲያናት ዝራኸብሉ ቦታ ዓይነት ኢሉ ቦታ ያመልክት እንድሕራሉ ኮይኑ ግን መልእኽቱ ስሒቱሎ ስለዚህ በቲ ተስተኻኸለ መልእኽቲ ክንወስዳ ጽቡቕ እዩ እንታይ ኢልና ክንወስዳ ኢና ቤተ ክርስቲያን ማለት ክርስቲያናት ኣቦት ዝገብርሉ ክርስቲያናት እቶም ንክርስቶስ ዝፈልጡ ሰባት ማሕደር ዝገበርሉ ቦታ ንሱ ቤተ ክርስቲያን ይበሃል ብኻልእ ኣዘራርባ ከዓ እቲ ባዲ ኦፍ ብሊቨርስ ማለት ናይ ክርስቶስ ዝኣመኑ ኣመንቲ ዝእከብሉ ንሱ ቤተ ክርስቲያን እንድሕሪናዮ ቅቡል ክኸውን ማለት አምላክ ይመስገን ስለዚህ ቤተ ክርስቲያን ህንፃ ኣይኮነትን ቤተ ክርስቲያን መን እዩ ንሕና ኢና እግዚአብሔር ይመስገን እቶም ናይ ኣመንቲ ስጋ ወይ ከላይ እቶም ናይ ኣመንቲ እኽብካብ ጋዘሪንግ ንሕና እንታይ ተባሂልና ንፅዋዕ ማለት እዩ ቤተ ክርስቲያን ተባሂልና ንፅዋዕ ማለት አምላክ ይመስገን ስለዚህ እቲ ቤተ ክርስቲያን ክንብል ከሎ ናብ ኣእምሮና መስቀል ከምፀ የብሉ ቤተ ክርስቲያን ክንብል ከለና ናብ ኣእምሮና ኣዳራሽ ከምፀ የብሉ ቤተ ክርስቲያን ክንብል ከለና ህንፃ ይኮነና ኣእምሮና ክመፅእ ዘለዎ እቶም ቅዱሳን ዝሓድሩሉ ማሕደር እቶም ቅዱሳን بمنفس هابيت سوينا لنا أجلنا على الجاهر أب سمات أب يمان جرما أو أب كريستوس يستسوينا خمسة لنا نقلنا أملاك مسكن سلزي بيت كريستيان كله نزي كمل كتنا تصبوا مالتي أملاك مسكن منفس هاوي ترجمه كريو جرومي مالتي أملاك مسكن تزي كونه بيت كريستيان هنسا مالتي أيكونه عندنا زي بيت كريستيان دبل مستي أبولي كلام أبو زعبطات تتقيسلو أبولي كلام محبر أخيبا ندابل تقصو قالو السو انتايو كهال يبلو أبناي هبريو قال مالتيو دي اكليشن دي كهال الوزلو حاددي إلنا مسمريو جن بزح فللي كم زلوينا نستعول كرينا جل تقصات وسيدنا مالتيو ثلاثة ديكليش أزبل مستقبلي كلا نروح محبر وكلا أخيبا ندابل تقص أهل زبلناي هبري وقال بزح فللي الله استفلا لي علامات كجل كا أو نروح وينا ثلاثة حدا خبتي أبلي كلا أنت تقول زلوا محبر زبل مالت ثلاثة محبر كلمة كلنا محبر نبعلا إخلتي كونت ماتي أملاك مسكن محبر بويتا محبر كريستوس محبر أملاك ندا بالله خنجلتا صبوتها منياتو بزح محبر في الظل أيكون عندي في الله
أب نحنا باهلي بزح محبر على يكونن محبر مريم محبر ميكيل محبر جبريل بزح محبر بزح عينة محبر أي كونن سلازك جابير المسكن أنا تصيرنا خنريو صبوي مالتي تمحبر قبل كله نايمن محبر نايمان ما يكونن أملاخ مسكن نايمن محبر ناي كريستوس محبر مخانو كريو صبو مالتي أملاخ مسكن سلاز مستناي بلي كدان كهال بالكريو خلنا تمحبر زبل كاله ترجمات يزبلنا سلازي ن سراويت نوقف وقت خلو تقاملو زنور عينت أخيبا هالي الولو أب زول كسران كلتنا 4 نحدارنا ما أبكى أنا عبيت مليان بعراي سعري مرور كم زبلة حجز أخيبا زي أب زورينا نزلو كله خمو خبر عيب ولا سلا لوان داوت خلو بعراي سعري خم زبلة كم خان أخيبا أنا خبر رمي سراوي كم تسلي فما كم إسرائيل جناخي الزي سراوي تزي بعراي سعري خم زبلة أخبار عنين أخيبا أنا أخيبا زبل قال انتهي الولو سو كهالي الولو لازم من تاي كمل كت أو نرخبه ني حدا ناي سراويت نوجه استسلفه السراويت كجلس ركبنا لنا جابير مسكن عندنا نسبيلاوي قدات تجبر أخيبا قال نستفلا عليه نمكنا نالوات حجاو نجار خون خليو نجارات مفتاح نجارات مماي وكلاي نمدناي نستفلا عليه نجار تجبر سبيلاوي أخيبا تاتكا أهل إندابله تتاي ملله نده دارينا أب الدماء نجس عصر تقلت سلسة شعو يرب عامن بظلوا محبر إسرائيل ويوم رب عام إندابله أتصل مالتي سلتاي أبتي مخري حاجدوا سم مخري كم تلو خلوا شعو محبر إسرائيل متيوم إندابله يقتصر مالتي عندنا التسالسين لحدارينا يو نكاي ويكلاي نخفو نصبق زعلمه ويكلاي بوستيف نجار زعلمه تراي ديكونه نكاي ويكلاي نخفو مخري زجبر أخيباون يملكت نير مالج نفسي عم مخرو دابله داويت الزاربي يعقوبون دقيمولو نزيك ألزي أبزفرت 4 شعتن شدشته نحدارينا دينا حفتم سنور وا حنا خم فريو نريسعو نفسي مس مخرم ايتتو كبري كاب اخيبام ايت حبر قبل كولون ريو عندنا اب مزمور 26 حمشن دحدانا نمحبر اكيات تصلقو مسلسي اون اي قمتني اندابله يزارب مالك سلازي تمحبر زبل بوزح عينت محبرات الله مالتي سبيلاوي قدات سراويت كملك تخليو نستفل عليه من نعبتي ويكلاي مشبات سبات كان عينت قال خوني خليو لذي زي محبر كنزارب كلنا از نزارب الله زلنا محبر قد እግዚአብሔር مسكن ترى متخاوا يكونن سب تصوعوا يكلا نغوس تصوع يكونن املاح مسكن اتناي نغسات نغوس خونه እግዚአብሔር تصوع محبر إنا نزارب زلنا ماتي املاح مسكن كامنا خاكال زفريو نسيو امين هاللويا سلازي تأكلش هذا بالكان رسو توم غريخاويان نمحدراون حقاون أجواب ده أمبر منفساويك قال كوينو تقاملو زنبورو قال يكونه داي عنتوي كم تبلنا زي الجبرهارات نروحوينا الجبرهارات 10 شعة تحدارنا وتوم وعلا ويكلا تأخيبا بزح ينعبو زنبورو مالتي زعاتها أتمس زعاتها مثل خاب سماي زمت إلهم زملو خواز وراوي فسون نبرت كتايب زعبا كبلو خلو بزح عقرقر كم دخلوا ينقرنا سلازي نزياتهم اللي قال دخنه مثل نخو كون وقعوا دخنه أفلطوا زين ورم كنسون كم ساكوا أو تسكفوا إلو مالتي الشوم مالتي بزعبا دخنه عقرقر نمرسوا كوا يبلنان إلو الله سلازي نخمز عين أخي واخا تتقيم اللون لقنا خانتي محدراوي وكلاي مقاوايا تقومولون يرمات مستفلا لي من قدي تتقيم اللون سلت إكليشا زبل قال دحار نابيت أملاخ مسمتا بيت እግዚአብሔር ጋር ክትቆምሉ مش ጀመሩቲ ትትርጉሚ ተወሲዱን በር ቅሚውን አቀዲሙን خالق مستفلا ነገር ይትቆምሉን የሮሜ ማለት እግዚአብሔር መስገን ስለዚህ በተዘለው መልኩ እንደዳይናዮ ንባሕበር ጎይታ አየመልክትን እዩ እግዚአብሔር መስገን
أوتي إكليشا زبط قال قال أربعة نجارات كجلس رئيس والله مثلا أب كستايد رانين مالج أب تفعله نميتي جزية زخنا نتاعي كنا نلوان محبر قويتا خمل كذا تتقيسنا اللوام شلنا لنا زيادة أربعة كفيلنا خرينا ما جام الله مسكين ثم تصحفوا كل صحفوا تقوليهم تقدم أيتي نتاعي يونيفرسال ويكلاي نتاع أصناف هاويت محبر كجلس تتقيم له جزية مسكين زي ثم تصحفوا اللهم تقصيك قدام ميتوس ثلاثة سرت حمشته ماتوس عصر شدشته عصر شمونته إفسون حادة إشران كلتن زيا نتا أصناف هاوي تخلت محبر يونيفرسال تشيرش عمل كيدو أب ثلاثة بوتا تقيسون درك جابير مسكن أقدمنا لنا لنا ما توصل له محبري أزخم حزق سرتها إلى أملاخ مسكن ثلاثة محبري يوصل له كابتا قويتان محبر سرت الله محبر قويتان مع ساعة السريت هذول كريينا جابير مسكن بمتاي عينت أواني قليت وزلوا ده عينت أواني قليت وزلوا قويتا مزارب كله ده عينت تنسي تطعم وزلوا سوري تقريني أخذ الناي ده عينت تنسي تطعم وزلوا المحبري أبدو عزت هذا برايلو كسرتها إلو أملاخ مسكن تسريتها لا أيبلن ألا أيبلن قلنا أخذت عايز وزلوا المحبري أبدو حزي كسرتها بعد كسرتها قلنا أملاخ كفحنسا إلو أملاخ مسكن سلازي ቤተክርስቲያን ኣብ ትጎይታ ይዛረበሉ ዝነበረ ግዜ ኣይተ መስረተትን ወይ ኣይተ ሃንፀትን ነራ ማለት እዩ ኣምላኽ መስገን ስለዚ ማዓስያ ተሓንፃ ክርኢና ስለዚ ነታ ዩኒቨርሳል ዝኾነት ቸርች ዘመልክት ዘሎ ስለዚ ካብታ ዝተሃንፀትላ ትሒዛ ግን ክሳብ ዳግም ምፅኣቱ ዘላ ቤተክርስቲያን ኣመልኪቱ ይዛረብ ዘሎ እታ ደገታ ሲኦል ኣይሒልዋን ኢልዋ ዘሎ ማለት እዩ ኣምላኽ መስገን ኣብታ ጢሞቴዎስ 3:15 ዝረኣናያ ኸ قلتفنا ما متصالحه انت دنبخو غناي ابتا محبر املاخ الى املاخ مسكن ابتا انا حق عند المسارات انخنس محبر هياو املاخ الى املاخ مسكن بطعم هذا استبلني انت عينت محبر هياو املاخ زولنا محبر انت كم تقبعك تفلت دلي الله الى املاخ مسكن ስለዚህ ናይ حقي عند المسارتنيا እንደገና محبر هياو نايت هياو زخنة እግዚአብሔር محبريا الله مسجن እዚያ ዛዕባታ ዩኒቨርሳል ዝኾነ ቸርች ይዛረብ ዘላ الله مسجن ምክንያቱ መግለጽያ حق عند المسبرትን ይልዋል الله مسجن እንደገና محبر هياو አምላኽ ይልዋል ካላይ እትኻላይካ ንወለዳዊ ክገልጽካ ተጠቂሙሉ ሎ ብዙሕ ግዜ ማሕበራት ገላትያ ንኣብነት ይብል نحنا المحبراتن كم ذا عينت لمدي يبلنا من قوم زباس تلصي كم زبالسب لمدي يبلنا ندابله يجلس مالك سلازي حجين محبرات أكوب كا زقول صخ الله الدرارات شعات 30 حد نحضرين هذن ببرولار ريفن بسينجولار عم يتولد بنفصل عم يتولد شعات 30 حد نحضرين نتا أبجليلان سماريان يهودان زنبرت محبر كا سلام كون الله إلى الله مسكن هدات كون الله النات عنصت بمرداء من فتح قدسنا عبيت كم زخرت كه ينقرنا يبير مسكن سلازي أو محبر الواحد بزح بوتات تقيس كنوسوسي محبر سلازي نتي زباب وكلاتي ورداوي عينت مجلس وكلاي كبابي أو دخلنا مجلسي هي بخا محبر كبلا خلون رجال يبير مسكن عندنا نتا سبخاويت محبر ويكلاي نتا لوكال تشيرش خملكت كلها اب قدماي قرنطوس حدا خلته تا قرنطوس زلا محبر املاخ يلو الله املاخ مسكن را يوحنس حدا 10 حدونكم لذي نتا سبخا محبر ويكلاي نتا قدسان بافلطوخم حدا اكلات نيتا بيتكريستيان مخانا افلطو هيبم زكوبلا نذي اخاتا يتمايلالا محبر إلو الله إكليشا إلو الله ما جام الله مسكن عندنا ترابعي أو يكلاين حبرت تلكات كبو عينت أخيبا أنت إلو الله نوخا إكليشا إلو الله الله مسكن صلاة تلكات كم كلها بايتي
ንሕብረት ከም ከለኻ እግዚአብሔር ስቲል ሪኮግናይዝ ይገብሮ ኣምላኽ መስገን ኣውን ብስርዓት ክትመላለስ ኣለካ ኣሜን ምክንያቱ ንዕኡ እንታይ ኢልዎ ኣሎ ኤክሌሽያ ኢሉ ጠቂስዎ ኣሎ ሰብሰት ወይ ከላይ ኣካል ናይታ ቤተክርስትያን ኮይኑ ንዕኡ ስቲል ኤክሌሽያ ኢልዎ ኣሎ ኣምላኽ መስገን ቀዳይ ቆሮንቶስ 14:34 እስካብ 35 ንረኽቦ ማለት ኣምላኽ መስገን ክጽልዩ ከለዉ ጸሎት ክእከቡ ከለዉ ጸሎት ክመጹ ከለዉ እንታይ ክገብሩ ከም ዘለዎም ኣብኡ ይነግረና ማለት እግዚአብሔር ይመስገን ስለዚህ ኣምላኽ መስገን ዳ ቤተክርስትያን ባር ናይ ጎይታ ማሕበርያ ኢልና ያለና ኣምላኽ መስገን በተቀዳማይ ትርጉማት ኢልና ያለና ተጸዊዖም ዝወጹ ኢልና ያለና ማለት ኣምላኽ መስገን ተጸዊዖም ዝወጹ ክንብል ከለና ግን ናይ ሰብ ድምፂ ናይ ሰብ ጻውዒት ተቐቢሎም ኣይኮነትን ትብለላ እንድሕር ዳሊናዮ ኮይና ጎይታና ኢየሱስ ክርስቶስ ማሕበረይ ኣብ ዝቕውዕ ሓንጻየ ክብል ከሎ ጴጥሮስ ንስኻ መን ትብለኒ ኢሉ ኣምላኽ መስገን ንስኻትኩምስ መን ኢኹም ትብለኒ ኢሉ ድሓር ጴጥሮስ ንስኻ ክርስቶስ ወዲ ህያው ኣምላኽ ኢኻ ምስ በሎ እዚ እቲ ናይ ሰማይ ኣቦይ እምበር ስጋን ደምን ኣይገለጸልካን ምስ በለ ስለዚ እቲ ጻውዒት ካብ መን ዝመጽእ ካብ ኣቦይ ዝመጽእ ማለት እዩ ኣምላኽ መስገን ኣሜን ካብ ሰብ ኣይኮነን ዝመጽእ ተጻውዒት ካበይ ዝመጽእ ካብ ኣቦይ ዝመጽእ እዚ ከዓ መንፈስ ኣቦይ እምበር ስጋ እንደምንታይ ይገብረልካን ኢሉ ኣይገለጸልካን ኢሉ ኣምላኽ መስገን ስለዚ ናይ ኣቦይ ጻውዒት ሰሚዕኻ መጺኻ ኣለኻ እዩ ዝብሎ ዘሎ ኣምላኽ መስገን ኣሜን ስለዚ እግዚአብሔር መስገን ብዙሕ ግዜ ሰባት ጸዊዖምና ምስ መጻናሲ ነቲ ናይ ኣምላኽ ጻውዒት ምላሽ ከይሃብና ቤት እግዚአብሔር ክንመላለስ ንኽእል ንኸውና ሎሚ ግን ርእስና ክርእ ጽቡቕ እግዚአብሔር ይመስገን ብርግጽ ናይ እግዚአብሔር ጻውዒት እንድሕር ኣብ ልብኻ ኣሎ ኮይኑ እግዚአብሔር ከም ጸዋዕካ ትፈልጥ እንድሕር ኮንካ ንሰብ እንዳረኻ ይኮንካ ትመላለስ ምምላስካ ኩሉ ግዜ ነቲ ጸዋዕካ ጎይታ ኣምላኽ መስገን ኣብ ቅድሚ ጎይታ ኢኻ ዘለኻ ነልምዓቲ ነዚ ጎይታ ዝጸምእ ዝናፍቕ ሓረር ዝብል ዝተበራበረ ዝተሓደሰ መንፈስ ስለ ዘለካ እግዚአብሔር መስገን ተራ ዓይነት ናብራ ኣይትነብር ኒኻ ነንመዓልቲ ሓንቲ ስጉምት ብውሕዱ እንዳሰብኮንካ ትኸይድ ሰብ ኢኻ ትኸውን ኣሜን ለውጢ ኣብ ህይወትካ ትርኢኻ ለውጢ ኣይራኻን ሰብ ጸዊዕካ መጺኻ ኣለኻ ኣብ እግሪ ጎይታ ውደቕ ካብ እግዚአብሔር ምትንካፍ ክትረክብ ምብርባር ክትረክብ ነቲ ዝሞተ መንፈስ ካመታን ህያው ክገብሮ እግዚአብሔር ይመስገን ሙታት ድምፂ ወዲ ኣምላኽ ሰምዕላ ሰዓት ክትመጽያ ንስኻ ሕጃ እዩ ዝብል ቃል እግዚአብሔር ሰባት ኣይጥቀምኒ ኣይኮንክን ዝብል ዘለኹ ኣምላኽ ንዓለም ምስ ርእሱ ክዓርቃ ከሎ ኣብ ክርስቶስ ነበረ እሞ ብርሎም ኣይሓዘሎምን ኢሉ ኣምላኽ መስገን ኣባና ከዓ ቃል ዕርቂ ኣንበረ ኢሉ እግዚአብሔር ይባረኽ ስለዚ እቲ ናይ ምድሓንና ቃል ወንጌል ምስ ተነገረና ምስ ሰማዕናዮ ኣሜን ምስ በልናዮ ናይ እግዚአብሔር መንፈስ መጺኡን መንፈስና ኪክን ይገብሮ ኣምላኽ መስገን ህያው ይገብሮ እሞ ድምፂ ወዲ ኣምላኽ ሰሚዕና ሽዑ ህያዋን ኮይና ቤት እግዚአብሔር ንትከል እግዚአብሔር ይመስገን ስለዚ ናይ እዚኦም ድምር እኩብ ያ ቤተ ክርስቲያን ማለት እዩ ኣምላኽ ይመስገን ኣሜን ቤተ ክርስቲያን እታ ዩኒቨርሳል ቸርች ኣምላኽ ዝፈልጣ ቤተ ክርስቲያን ናይ እዚኦም ድምር እያ እግዚአብሔር ነቶም ናቱ እንታይ ገብሮም እዩ ዝብለና ቃል እግዚአብሔር ይፈልጦም እዩ ዝብል ኣምላኽ ይመስገን እግዚአብሔር ነፍስ ወከፍ ናቱ በብስሙ ይፈልጦ እዩ ኣምላኽ ይመስገን ኣሜን ምናልባት ኣብቲ ንሕና ናይ መንበርሽፕ ኣባልነት ዘለዎም ሰባት ኣምላኽ ዘይፈለጦም ሰባት ክኾኑ ይኽእሉ እዮም ብኡ ኣይትደዓዓሱ ኣሕዋተይ ስለዚ እግዚአብሔር ይመስገን ብርግጽ እግዚአብሔር ፀውዕኒ ድዩ ብርግጽ እግዚአብሔር ፈሊጥኒ ድዩ ንእግዚአብሔር ፈሊጠዮ ድየ ኢልና ኩሉ ግዜ ንርእስና ክንሓትት ኣዝዩ ኣገዳሲ እዩ ስለዚ ሙታት ድምፂ ወዲ ኣምላኽ ሰምዕላ ሰዓት ትመጽእ ንስኻ ሕጂ ኢሉ እግዚአብሔር ይመስገን ድምፁ ሰሚዕና ሪስፖንድ ምስ ንገብር ከምቲ ጴጥሮስ ዝገበሮ ንሕና ቤቱ ንኸውን ኣሜን ንሕና ሕያዋን ኣእማን ኮይንና ኣብቲ ዝተነጽፈ መሰረት ጎይታና ኢየሱስ ክርስቶስ ኣብቲ ኻውሒ እግዚአብሔር ይመስገን ኣብኡ ንህነጽ ኣምላኽ ይመስገን ኣብኡ ተሃኒፅና ከዓ ንኹሉ ግዜ ነብር እግዚአብሔር ይመስገን ስለዚ ቤተክርስትያን ህንፃ ኣይኮነትን ኣሜን ህንፃ ኣይኮነት ርኢናያ እንዲና ቤተክርስትያን ትካል ኣይኮነትን ምናልባት ክርኤና እቲ ኣቃውማ ናይ ቤተክርስትያን
ቤተክርስቲያን ስትራክቸር ክሪኤና ቅርጽ አለዋ አቃውማ አለዋ ከም ኦርጋናይዜሽን ታክቶን ክትከላለዋ ክትቀውም አለዋ ግናኸ ከም ኦርጋናይዜሽን ለይኮነት ከም ኦርጋኒዝም ከም ህያው ነፍሳት ኮይና እንዳክቶን ደለዋ ነገራታ ክሰርዖ ዘለዋ ማለት አምላኽ ይመስገን حال جزء أبجل جل نسمع عذرات هذا حقنا تريني وحقنا خنزي وحلفني سب زي حلف نسات زي حلف حق حدا خينو ناي سب حقي يزخون نتوم أمنتي نتوم قدسان سنترز قبله نعاتهم زماء خلا عينة حق تخينو كن جزابير المسجن as a body كم ناي قويتا سجا قيمك كتعي function كتقبل كسرح ناي جزابير عيو كتعي حيلي يخلقها حيلي يهبكها እግዚአብሔር ይመስገን يخلقها አሜን ስለዚህ እግዚአብሔር ይመስገን ትካላ አይኮነትን ግን አኸ ኦርጋናይዜሽን አይኮነትን ኦርጋኒዝም ያገን አሜን ክርስትና ሃይማኖት አይኮነን አዋዜ ጎይታ መስخሎ ብዙሕ እዚ ሕጅ ዘላ ሃይማኖት ዳንታይ ብዙሕ ጽቡቕ ዝኾነ ሃይማኖታት ነሪ ሙኩሓት አይሁድ ነሮም ናውም ይገመት እግዚአብሔር ይመስገን አሜን ስለዚህ እግዚአብሔር ይመስገን ቤተክርስቲያን ሃይማኖት አይኮነትም ቤት አምላክ ተመስخለ ሃይማኖት ጋር ካንካ ትልወጥ ህይወት ይኻትረክብ አምላክ ይመስገን ህያው እምነ ኮንካ አብ ህያው ዝኾነ ኻውሕመታን ክትንዳ ህይወት መርካብ ይኻትመጽ እግዚአብሔር ይመስገን ቤተክርስቲያን አገልግሎት ወይ ከላይ ሚኒስትሪ አይኮነትም ተፈላለየ ሚኒስትሪ ተፈላለየ ናይተራዶ ሚኒስትር ገበር ይካል ኸውን ተፈላለየ ዘርፍ አገልግሎታት ገበር ይካል ኸውን ቤተክርስቲያን ሱጥራ አይኮነትም ኪኖዊ እግዚአብሔር ይመስገን ስኳ ተጎብሮ እንተኾነ ስለዚህ እግዚአብሔር ይመስገን ቤተክርስቲያን ስጋ አሜን አሜን ደክሰመ ስጋ ክርስቶስ አሜን ክርስቶስ ካረሳ ደሳይብል ስለዚህ ቤተክርስቲያን ስጋ ክርስቶስ ካንታይ ርዕሳይ እግዚአብሔር ይመስገን ሃሌሉያ ቤተክርስቲያን ጨንፈር ወይንያ እትጉንድ መሪ ክርስቶስ እዩ እግዚአብሔር ይመስገን ምንጭ ሁሉ ጽቦ ካብ ገዛ እርሳ ምንም ክትገብር አይትኸልኛ እቲ ተሸኪሟን ጸይርዋን ዘሎ ጎይታ ግን እግዚአብሔር ይመስገን ደድን ዘበለ ሁሉ ፖቴንሻሊ ደድን ዘበለ ሁሉ ቀሪብላ አለ ማለት አምላክ ይመስገን አሜን ስለዚህ እግዚአብሔር ይመስገን መጓሰያ ክርስቶስ ከአት ጓሳ አሜን አሜን መጓሳ አምላክ ይልዋል አምላክ ይመስገን መን ከአት ጓሳ ሕያዋይ ጓሳ ክርስቶስ ህይወቱ በጃ ባጊዕ ዘሕልፍ بعد وعلت ديكونس هي واتو تايز قبر بجاء زحلف باصات نزي استردوا ما قلقلت እግዚአብሔር ይመስገን بجاء نفساتهم هي واتو كحلفوا يخول يوم أولو سايكو أيبلن ديو رأي يقويان كفتسن كا انبر أوعيتها يكفتسن كا انبر نزان ساي كمان تاي كم كبرتي أيريان ييلو እግዚአብሔር ይመስገን آمين مرس خاون كم كبرت خيراخا نتا መጓሰ መንባር ጎይታሪ እና ለማጭ አምላክ መስገን ቤተክርስቲያን አካል መንግስት አምላክ ያ ክርስቶስ ጋር ዝንጉስ አሜን ሮያል ፕሪስቶድ ይልና ለአምላክ መስገን ናይ መንግስት ክህነት ይልና እግዚአብሔር ይባረክ ንጉስና አሜን ክርስቶስ ኢየሱስ አብ ዘላለም ዝኾነ ንግስነቱ እግዚአብሔር ይመስገን ቤተክርስቲያን ህንጻያ ክርስቶስ ጋር እትርስ ማዕዘን አሜን ከም ህንጻ ተመስላላ እግዚአብሔር ይባላል እትርስ ማዕዘን ግን ማለት ክርስቶስ ትርስ ማዕዘና ህንጻ መርዓትያ አሜን መርዓትያ استمرأخ كل خاطك مسكين نخالق انت تخونا السبايكن كما يسمع ثلاثة እግዚአብሔር ይመስገን ክርስቶስ ጋር زمرعونا نعو خنكون نعو تقدسنا نعو استفلنا متاونا موصانا كل نعو حسب استتصوعنا هنا እግዚአብሔር ይመስገን ክርስቶስ ጋር مرعويا እግዚአብሔር ይመስገን ቤተክርስቲያን ግራት አምላክያ ክርስቶስ ጋር አያይ አሜን እና መወዳታ we are a family አሜን ቤተሰብያ ስድራያ እግዚአብሔር ይመስገን ትዝገርም ግን ክርስቶስ ከም ክርስቶስ ከምታይ
ክርስቶስ ከመን ከም ሓውና ክርስቶስ ከም ሓውና እግዚአብሔር ይመስገን ምክንያቱ ቃል እግዚአብሔር ንአምላኽ ወለስቱ ንክርስቶስ ከዓ መዋለስቱ ይብል አምላኽ ይመስገን ክርስቶስ ኢየሱስ እቲ በኽሪ ሓውና እግዚአብሔር ይመስገን ደስ አይልም أحواتي نبقى كأبعاتهم تاي قبلن أي حفرين بلنا أملاك مسكن سلازي we are one big happy family amen ومثل المزمور الله እግዚአብሔር ይመስገን I like that song ክርስቶስ ከእግዚአብሔር ይመስገን ዘይረ ሓዋ መንጎና ሁሉ ጊዜ አለው invisible አሜን እቲ ዘይረ ዕዱምና ማለት አምላክ ይመስገን ስለዚህ እግዚአብሔር ይባረክ ቤተክርስቲያን ነዝን نزقت النولون تمثل جابير المسكن تسينا تصلينا هاللويا